8 ታሕሳስ ኣህጉራዊ መዓልቲ ህጻናት፣ ኩልንትናዊ ምዕባለ ህጻናት ብተሳታፍነቶም ነረጋግጽ ብዝብል ቴማ፣ ሰበ ስልጣን መንግስቲ፣ ሓለፍቲ ትካላት ውድብ ሕቡራት ሃገራትን ዲፕሎማሰኛታትን ኣብ ዝተረኽብሉ ሎሚ ብደረጃ ሃገር ኣብ ከተማ መንደፈራ ተዘኪራ። ኣብቲ ንመዓልቲ ህጻናት ብዘንጸባርቑ ብህጻናት ዝቐረቡ መሰናድኦታት ዝተሰነየ ስነ ስርዓት፣ ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ፣ 8 ታሕሳስ ብሉጻት ቆልዑ ብምኹስኳስ ቀጻልነት ዘለዎ ወለዶታት ንምርግጋጽ ንዝተኻየደ ጉዕዞ ንምግምጋም እተዘኻኽር ዕለት ከም ዝኾነት ብምጥቃስ፣ ጥዕና ህጻናት ንምውሓስን ሱታፌ ቆልዑ ኣብ መኣዲ ትምህርቲ ንምድንፋዕን ዝተሰላሰለ መደባት ዝምስገን ዓወታት ከም ዘመዝገበ ኣብሪሃም። ሚኒስተር ልኡል ኣስዒባ፣ ብውህደት ኩለን ዝምልከተን ኣካላት ኣብ ህጻናትን ቆልዑን ኣካላዊ፣ ስነ ኣእምሮኣውን ጉድኣት ዘውርዱ ልምድታት ንምውጋድ ዝካየድ ዘሎ ጻዕሪ፣ ኣብ ደቂ ኣንስትዮ ሃስያ ከውርድ ዝጸንሐ ምኽንሻብን መርዓ ትሕቲ ዕድመን ንኸኽትም ልዑል ድርኺት ፈጢሩ ምህላው ብምሕባር፣ ነፍሲ ወከፍ ስድራ ቤት ብንቕሓት ክትዋሳእ ተማሕጺና። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ቆልዑ መሰላቶም ተሓልዩ ብስነ ምግባርን ክብርታትን ሕብረተሰቦም ተኾስኪሶም ንኽዓብዩ መሰረታዊ ድሌታቶም ክማላእ ኣገዳሲ ምዃኑ ብምጥቃስ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ጻዕርታቶም ከሐይሉ ኣዘኻኺሩ። ኩለንትናዊ ምዕባለታት ህጻናት ንምርግጋጽ፣ ውድባ ምስ መንግስቲ ኤርትራ ንልዕሊ 20 ዓመታት ብንጥፈት ክዋሳእ ምጽንሑ ዝገለጸት ምኽትል ወኪል ሕቡራት ሃገራት ማለት ዩኒሴፍ ኣብ ኤርትራ ማዳም ሻያ ኣሲንድዋ ብወገና፣ መንግስቲ ኤርትራ ኣብ ፈለማ ዓመታት ናጽነት ኣብ ውዕል ህጻናት ምፍራሙ መርኣያ ተገዳስነቱን ጽኑዕ መትከሉን ከም ዝኾነ ገሊጻ። ኣህጉራዊ መዓልቲ ህጻናት 8 ታሕሳስ ብደረጃ ዓለም ንመበል 59፣ ኣብ ሃገርና ድማ ንመበል 26 ግዜ እያ ተዘኪራ። ኣብ ዞባ ደቡባዊ ቀይሕ ባሕሪ ሕርሻዊ ንጥፈታት ዘተባብዕ ውጽኢት ይህብ ከም ዘሎ ኣብ ዝተኻየደ ዓመታዊ ገምጋም ስራሕ ተገሊጹ። ወኪል ኤሪና ኣሕመድ ዳኒ መሓመድ ካብ ዓሰብ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ንምስፋሕ ክካየድ ዝጸንሐ ጻዕሪ ዘተባብዕ ውጽኢት ይህብ ከም ዘሎ ምምሕዳር እቲ ዞባ ብ7 ታሕሳስ ኣብ ዘካየዶ ገምጋም ተገሊጹ። ኣብዚ ዓመት እዚ 267 ሄክታር ኣእካል፣ 99 ሄክታር ድማ ኣሕምልትን ፍረታትን ከም ዝለምዐ፣ መግቢ እንስሳ ንምውሓስ እውን ካብ 30 ሄክታር ዝምስገን ምህርቲ ከም እተሓፍሰ ኣብ ዝቐረበ ጸብጻባት ተነጺሩ። ምህርቲ ሃብቲ ዓሳ ንምድንፋዕ እውን ኣብ ምግፋፍ ዓሳ ንዝነጥፉ 37 ሓደሽቲ ጀላቡ ናይ ስራሕ ፍቓድ ከም እተዋህበ፣ ጎኒ ጎኒ እቲ ብርሰት ኣግራብ ንምግታእ ክካየድ ዝጸንሐ ንጥፈታት፣ መደባት ምግራብ ንምድንፋዕ ብዝተወስደ ተበግሶታት፣ ብተማሃሮን ህዝብን ኣስታት 12,000 ኣግራብ ከም እተተኽለን በሪሁ። ብዘይካዚ፣ ኣብ መዳይ ጥዕና ብሓፈሻ፣ ምክልኻል ተመሓላለፍቲ ሕማማት ድማ ብፍላይ ዝተሰላሰለ መደባትን ገስጋሱን ኣብ ጽላት ትምህርቲ ዝግበር ዘሎ ወፍርን ትሑት ተሳታፍነት ተማሃሮን፣ ከምኡውን ጽላት ቱሪዝም ንምድንፋዕ ዝተኻየደ መጽናዕትን ውጽኢቱን ብዝምልከት ጸብጻባት ቀሪቡን ሰፊሕ ዘተ ተኻይዱሉን። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ክትግበር ዝተወጠነ መደባት ሳላ ዕዙዝ ተሳትፎ ህዝቢ ውጽኢታዊ ምንባሩ ብምሕባር፣ ተጠርዩ ዘሎ ናይ ስራሕ ባህሊ ንምዕቃብን ኣብነታዊ ኣመራርሓን ስራሕን ንምትብባዕ ብዝለዓለ ከም ዝስራሕ ገሊጹ። ተሳተፍቲ ብወገኖም፣ ዝኣረጋ ኣብያተ ትምህርቲ ቅልጡፍ ጽገና ክግበረለን፣ ተሳታፍነት ተማሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምዕባይ ብውህደት ክስርሓሉ፣ ጸገም መጓዓዝያ ድማ ዘላቒ ፍታሕ ክናደየሉ ተላብዮም። ጸሓፊ ህዝባዊ ግንባር ንደሞክራስን ፍትሕን ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ኣብ ንቑሕ ተራ መንእሰይ ኣብ መደባት ልምዓት ዘተኮረ ሰሚናር ብ7 ታሕሳስ ኣብ ከተማ ባጽዕ ንመንእሰያት ሰራሕተኛታት ኣካይዱ። ኣብ ዝመጽእ ክልተ ዓመታት ኣብቲ ዞባ ክሰላሰል ተወጢኑ ብዛዕባ ዘሎ ልምዓታዊ መደባት ብሓፈሻ፣ ሕርሻ፣ ማሕበራዊ ኣገልግሎታትን ትሕተ ቅርጽን ድማ ብፍላይ ዘመልከት መብርሂ ዝሃበ ኣቶ ሃይለ፣ ንምዕዋቱ መንእሰያት ብሞያኦምን ፍልጠቶምን ኣበርክቶኦም ከዕዝዙ ኣዘኻኺሩ። ኣብቲ ዞባ ብቐዳምነት ክጻፈፍ ዘለዎም መደባት ተጸኒዖም ምህላዎም ዝጠቐሰ ኣቶ ሃይለ፣ ምስራሕ ዓገማት ዒን፣ ላባ፣ ገድገድ፣ ሸባሕን ፎሮን ከም ዘጠቓልሉ ብምጥቃስ፣ ድሮ መንግስቲ ማሽነሪታት ኣዋፊሩ ከም ዝዓመሞ፣ ውጽኢቱ ድማ ኣብ ባይታ ይረአ ከም ዘሎ ኣብሪሁ። ተሳተፍቲ ብግድኦም ኣብ ትግባረ ዘሎን ኣብ መጻኢ ዝትግበርን መደባት ድልዱል ሰረት ንዝበረኸ ምዕባለ ዘንጽፍ ስለ ዝኾነ፣ ንምዕዋቱ ካብኦም ዝሕተት ከማልኡ ድሉዋት ምህላዎም ኣረጋጊጾም። ማእከል ትምህርትን ስልጠናን ኣብ ዝኾነት ሳዋ ጥዕናዊ ንቕሓት ክብ ብምባል ድሕነት ኣባላትን ሰልጠንትን ንምውሓስ ዝዓለመ ቅነ ምክልኻል ሕማም ዓሶ ብ8 ታሕሳስ ተጀሚሩ። ኣብዚ ካብ ሕማም ዓሶ ንምክልኻል ከባቢና ነጽሪ ኣብ ትሕቲ ዝብል ቴማ ክሳብ 14 ታሕሳስ ዝቕጽልን ስፖርታዊ ንጥፈታትን ጥዕናዊ ጎስጓሳትን ዘጠቓልል ቅነ ተምሃሮ ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታትን ዝሳተፍዎ ስፖርታዊ ውድድራት ይካየድ ከም ዘሎ ወኪል ኤሪና ሓቢሩ። ኣብ መኽፈቲ ናይቲ መደብ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ እቲ ዕላማ ንቕሓት ብምስራጽ ሕማም ዓሶ ንምቁጽጻርን ንምግታእን ምዃኑ ብምጥቃስ፣ ብደረጃ ሃገር ልዕሊ 85 ሚእታዊት ዓወት ከም እተሓፍሰ፣ ብደረጃ ማእከል ስልጠና ሃገራዊ ኣገልግሎት ድማ ሕማም ዓሶ ኣብ ትሕቲ ምሉእ ምቁጽጻር ብምእታው ኣብ ደረጃ ምእዋጅ ነጻ ካብ ዓሶ ተበጺሑ ከም ዘሎ ኣብሪሁ። ወደብትን ኣካየድቲ ናይቲ መደብ ድማ እቲ ብሓያል ጻዕሪ ዝተረኽበ ዓወት ንኽዕቀብ ነፍሲ ወከፍ ኣባልን ተምሃራይን ብሰብ ሞያ ጥዕና ንዝወሃቡ መምርሕን ሓበሬታን ክትግብር፣ ኣብ ከባቢኡ ዝርከብ ጣንጡ ንምፍራይ ዝዕድም ነገራት ክከታተልን ክኣልን፣ ላምስያ ብግቡእ ክጥቀምን ምክትታል ሕማም ዓሶ ምስ ዘስምዖ ድማ ብዝቐልጠፈ ናብ ትካላት ጥዕና ከምርሕ ተላብዮም። ሚኒስትሪ ትምህርቲ፣ ሃገራውያን ማሕበራትን ምምሕዳርን ኣብ ትሽዓተ ምምሕዳራት ከባቢ ጎስጓስ ተኻይዱ። ኣወሃሃዲ ትምህርቲ ንዓበይቲ ኣብቲ ንኡስ ዞባ መምህር ጀማል ዓሊ ኣብ ዝሃቦ ሓበሬታ፣ እቲ ዕላማ ኣብቲ ንኡስ ዞባ ተዳኺሙ ዝጸንሐ መደብ ምጥፋእ መሃይምነት ብምብርባር መሃይምነት ንምጥፋእ ምዃኑ ገሊጹ። ሓላፊ ማሕበራዊ ኣገልግሎት ንኡስ ዞባ ኣቶ ዘርእዝጊ ነማርያም ብወገኑ፣ መስርሕ ምምሃርን ምስትምሃርን ንምሕያል ብሓፈሻ፣ መሃይምነት ንምጥፋእ ድማ ብፍላይ ካብቶም መሰረታውያን ማሕበራዊ ኣገልግሎታት ምዃኑ ጠቒሱ፣ ነዚ መደብ እዚ ንምትግባር ግና ምውሃድ ኩለን ኣካላት መንግስትን ግንባርን ወሳኒ ምዃኑ ኣስሚሩሉ። ተሳተፍቲ ብወገኖም፣ ዝርግሐ ትምህርቲ ኣብ ርሑቕ ከባቢታት ንምርግጋጽ ዝካየድ ጻዕሪ ዝሓሸ ውጽኢት ይርከቦ እኳ እንተሎ፣ ብዝለዓለ ደረጃ ውጽኢታዊ ንክኸውን ካብኣቶም ዝሕተት ኣብ ምምላእ ድልውነቶም ኣረጋጊጾም። ምምሕዳራት ከባቢ ዙላ፣ ኣፍታ፣ ሓድሽ፣ ፎሮ፣ ኣይሮማለ፣ ማልካ፣ ማሕፊድ፣ ሮብሮብያን ሩባ ሓዳስን ኣብዚ ወርሒ ታሕሳስ ኣስታት 30 ሓደስትን ነባራትን ንቑጣታት ስሩዕ ትምህርቲ ክጅምራ ምዃነን ወኪል ኤሪና ንቤት ጽሕፈት ሚኒስትሪ ትምህርቲ ናይቲ ንኡስ ዞባ ብምጥቃስ ሓቢሩ። ኣብ ውሽጥን ወጻእን ዝነብሩ ዜጋታት ንመናበይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ዝውዕል 150,000 ናቕፋን 8,700 ዩሮን 1,820 ዶላር ኣሜሪካን ኣታዊ ገይሮም። ብመሰረት ሓበሬታ ሚኒስትሪ ዕዮን ሰብኣዊ ድሕነትን ማሕበር ወነንቲ ኣውቶቡስ 150,000 ናቕፋ፣ ኣብ ከተማ ሚላኖ ኢጣልያ ዝቕመጣ ኣባላት ማሕበር ሕልና ድማ 6,000 ዩሮ ንመናበይ ስድራ ስውኣት ኣበርኪቶም። ብዘይካዚ ማሕበር ምትሕግጋዝ ኤርትራውያን ኣብ ቱበጊን፣ ይቕሬታ፣ ብዘይካዚ ማሕበር ምትሕግጋዝ ኤርትራውያን ኣብ ቱቢንገንን ከባቢኣን ጀርመን ንመሰሰኒ ማዕከን ሕድሪ ሰማእታት 2,700 ዩሮ፣ ማሕበረኮም ፍሪቡርግ ስዊዘርላንድ ድማ ንመናበይ ስድራ ስውኣት 1,820 ዶላር ኣሜሪካ ወፍዮም። ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ዒራቕ ኣብ ትሕቲ ቁጽጽር ዳዕሽ ዝጸንሐ ከባቢታት ሃገሩ ብምሉኡ ነጻ ከም ዝወጸ ብምግላጽ፣ ህላወ ዳዕሽ ኣብ መሬቱ ከም ዘብቅዐ ብ9 ታሕሳስ ኣፍሊጡ። ቀዳማይ ሚኒስተር ሓይደር ኣልዓባዲ ኣብ ዝሃቦ መግለጺ፣ ሓይልታት ምክልኻል ዒራቕን ኣብ ጎኑ ተሰሊፎም ዝርከቡ ሓይልታትን ነቲ ኣብ ወሰናስን ሶርያ ዝርከብ ኣብ ትሕቲ ዳዕሽ ዝጸንሐ ናይ መወዳእታ ቦታታት ከም ዝሓዝዎ ብምንጻር፣ ህላወ ዳዕሽ ኣብ ዒራቕ መዓልታት ድሕርቲ ሩስያ ህላወ ዳዕሽ ኣብ ሶርያ ከም ዘብቅዐ ምግላጻ እዩ። ሽበራዊ ሓይሊ ዳዕሽ ኣብ ዒራቕን ሶርያን ሰፊሕ ከባቢታት ኣብ ዝተቖጻጸረሉ፣ ልዕሊ 10 ሚልዮን ህዝቢ ኣብ ትሕቲ ምሕደርኡ ኣትዩ ምንባሩ እዩ ዝሕብር። ምዝዛም ህላወ ዳዕሽ ኣብ ሶርያ ነቲ ሻድሻይ ዓመቱ ሒዙ ንዘሎ ግጭት ሶርያ ፖለቲካዊ መዓልቦ ንምንዳይ ባይታ ዘጣጥሕ ምዃኑ እዩ ዝግለጽ። ኤውሮጳዊ ሕብረትን ጃፓንን ነጻ ንግዳዊ ስምምዕ ንምኽታም ኣብ ዘኽእል ነጥብታት ከም እተሰማምዑ ተገሊጹ። እዚ ዝዓበየ ኤውሮጳዊ ሕብረት ዝኸተሞ ንግዳዊ ስምምዕ ኣብ መንጎ እቲ ሕብረትን ሳልሳይ ዝዓበየ ቁጠባ ዓለምና እትውንን ጃፓንን ንዘሎ መብዛሕትኡ ንግዳዊ ምልውዋጥ ካብ ማሕንቆታት ነጻ ክገብሮ ትጽቢት ከም ዘሎ ተሓቢሩ። እቲ ስምምዕ ብኣባል ሃገራት እቲ ሕብረትን ባይቶ ኤውሮጳዊ ሕብረትን ተቐባልነት ምስ ዝረክብ ግብራዊ ከም ዝኸውን ተገሊጹ። ፕሬዚደንት ኮሚሽን ኤውሮጳዊ ሕብረት ጄን ክላውድ ጃንከር፣ ቀዳማይ ሚኒስተር ጃፓን ሺንዞ ኣበን ድሕሪ እቲ ምኽታም እቲ ስምምዕ ኣብ ዝሃቦ ጋዜጣዊ መግለጺ፣ ልዑል ስትራቴጂካዊ ኣገዳስነት ዘለዎ ስምምዕ ምዃኑ ሓቢሮም። ኤውሮጳዊ ሕብረትን ጃፓንን ዝበጽሖ ንግዳዊ ስምምዕ ነቲ ብምምሕዳር ዋሽንግተን ዝድፍኣሉ ዘሎ ዓቃባዊ ዝኾነ ንግዳዊ ፖሊሲ ዝዓበየ ጽፍዒት ምዃኑ ክኢላታት ቁጠባ ይጠቕሱ። ጸባን ውጽኢት ጸባን ጃፓን ካብ ኤውሮጳዊ ሕብረት እትገብሮ ቀንዲ እትዋት ምዃኑ ዝሕብሩ ጸብጻባት፣ ፍርያት ኢንዱስትሪ መኪና ድማ ዝዓበየ ሰደድ ጃፓን ናብ ሕብረት ኤውሮጳ ምዃኑ ይገልጹ። ሩስያን ቻይናን ወተሃደራዊ ምትሕብባረን ንምድልዳል ኣብ ስምምዕ ከም ዝበጽሓ ተገሊጹ። ክልቲአን ሃገራት ኣብዚ ስምምዕ ዝበጽሓ ላዕለዋይ ወተሃደራዊ በዓል መዚ ቻይና ብ8 ታሕሳስ ኣብ ሩስያ ምብጻሕ ብምፍጻም ምስ ፕሬዚደንት ሩስያ ቭላድሚር ፑቲንን ካልኦት ላዕለዎት ሰብ መዚ እታ ሃገርን ኣብ ዘካየዶ ርክብ እዩ። ፕሬዚደንት ፑቲን ኣብቲ ርክብ ኣብ ዝሃቦ መግለጺ፣ ወተሃደራዊ ምትሕብባር ቻይናን ሩስያን እምነ ኩርናዕ ናይቲ ኣብ መንጎ ክልቲአን ሃገራት ዘሎ ድልዱል ዝምድና ምዃኑ ኣብሪሁ። ፕሬዚደንት ፑቲን ወሲኹ፣ ሩስያን ቻይናን ተኸታታሊ ሓበራዊ ወተሃደራዊ ልምምዳትን ምልውዋጥ ቴክኖሎጂ ምክልኻልን ብምክያድ ወተሃደራዊ ዝምድነአን ናብ ሓድሽ ምዕራፍ ኣሰጋጊረን ምህላወን ብምንጻር፣ ምስ ቻይና ጥቡቕ ዝምድና ምምስራት ካብ ቀዳምነታት ናይ ወጻኢ ፖሊሲ ሃገር ምዃኑ ኣነጺሩ። እቲ ቻይናዊ በዓል መዚ ብወገኑ፣ ዞባውን ኣህጉራውን ጸጥታን ሰላምን ኣብ ምውሓስ ሃገሩ ምስ ሩስያ ሓቢራ ክትሰርሕ ድልውቲ ምዃና ሓቢሩ። ሚኒስትሪ ምክልኻል ቻይና ኣብ ዝሓለፈ ሰሙን ኣብ ናይ ኣየር ምክልኻል ምስ ሩስያ ብምትሕብባር ክሰርሕ ምዃኑ ዘነጽር ወተሃደራዊ ውጥን ከም ዘውጽአ ዝጠቕሱ ጸብጻባት፣ እዚ ኣብ መንጎ ክልቲአን ሃገራት ንዝምዕብል ዘሎ ወተሃደራዊ ዝምድና ዘነጽር ምዃኑ ይእምቱ። እናደልደለ ዝመጽእ ዘሎ ወተሃደራዊ ዝምድና ሩስያን ቻይናን ኣብ ርሑቕ ምብራቕ ኤስያ ንዝጸንሐ ውጹእ ጽልዋ ኣሜሪካ ኣብ ምምዕርራይ ልዑል እጃም ይጻወት ከም ዘሎ ጸብጻባት ይገልጹ። ኣብ ሰሜን ኮርያ ናይ ሓሙሽተ መዓልታት ምብጻሕ ዝፈጸመ ላዕለዋይ ተጸዋዒ ፖለቲካዊ ጉዳያት ሕቡራት ሃገራት ጄፍሪ ፊልትማን፣ ኣብ ሓውሲ ደሴት ኮርያ ተፈጢሩ ዘሎ ምትፍናን ብዲፕሎማስያዊ መዳይ ንምፍታሕ ቅሩብነት ውድቡ ከም ዘነጸረ መንግስቲ ሰሜን ኮርያ ብ9 ታሕሳስ ኣብ ዘውጽኦ መግለጺ ኣፍሊጡ። ወግዓዊት መደበር ቴሌቪዥን ሰሜን ኮርያ ኣብ ዘቃልሓቶ ዜና፣ እቲ ላዕለዋይ ተጸዋዒ ሕቡራት ሃገራት ሳዕቤናት ናይቲ ኣብ ልዕሊ ሰብኣዊ ሓገዛት ተቐሚጡ ዘሎ እገዳታት ክርዳእ ከም ዝኸኣለ ብምሕባር፣ ንምትፍናን ሓውሲ ደሴት ኮርያ ኣጋዲድዎ ዘሎ ፖሊሲ ኣሜሪካ ምዃኑ ከም ዝበርሃሉ ገሊጻ። ድሕሪ 2012 ኣብ ሰሜን ኮርያ ምብጻሕ ዝፍጽም ዘሎ ናይ ፈለማ ላዕለዋይ በዓል መዚ ሕቡራት ሃገራት ምዃኑ ዝተገልጸ ጄፍሪ ፊልትማን፣ ኣብ ሰሜን ኮርያ ዘካየዶ ምብጻሕ ዛዚሙ ብ9 ታሕሳስ ቻይና ኣብ ዝኣተወሉ ጋዜጣዊ መግለጺ እኳ እንተዘይሃበ፣ እቲ ብሰሜን ኮርያ ዝተዋህበ መግለጺ ግን ነቲ ምትፍናን ዲፕሎማስያዊ መዕለቢ ንምንዳይ ድልውቲ ከም ዘላ ዘነጽር ምዃኑ ማዕከናት ዜና ሓቢረን። ሰሜን ኮርያ ብ29 ሕዳር ናብ ዝኾነ ክፋል ኣሜሪካ ክበጽሕ ከም ዝኽእል ዝገለጸቶ ፈተነ ባሊስቲክ ሚሳይል፣ ኮርያን ጃፓንን ኣንጻር ሰሜን ኮርያ ዝቐንዐ ምትሕብባረን ከም ዘደልድላ ክገልጻ እንከለዋ፣ ድሮ እውን ኣሜሪካን ደቡብ ኮርያን ዝዓበየ ምዃኑ ዝተገልጸ ሓበራዊ ወተሃደራዊ ልምምድ ሓይሊ ኣየር የካይዳ ምህላወን ይፍለጥ። ነቲ ወተሃደራዊ ልምምድ ዘለዋ ተቃውሞ ዝገለጸ መንግስቲ ሰሜን ኮርያ፣ ነቲ ምትፍናን ኣብ መንጎኡን ምምሕዳር ዋሽንግተንን ብዝግበር ቀጥታዊ ዝርርብ ንምፍትሑ ድሉው ከም ዘሎ ምግላጹ እዩ ዝሕበር። መጠን ናይ ወጻኢ ንግዲ ቻይና ምስ ናይ ዝሓለፈ ዓመት ክነጻጸር እንከሎ፣ ሎሚ ዓመት ብልዕሊ 15 ሚእታዊት ከም ዝዓበየ ስታስቲካዊ ጸብጻባት ኣመልኪቶም። መጠን ሰደድ ብልዕሊ 11 ሚእታዊት፣ መጠን እታው ድማ ብኣስታት 21 ሚእታዊት ክብ ከም ዝበለ ዘመልከቱ እቶም ጸብጻባት፣ ኣብዘን ዝሓለፈ 11 ኣዋርሕ 387 ቢልዮን ዶላር ዝግመት ዕቤት ከም እተረኽበ ኣረዲኦም። ኤውሮጳዊ ሕብረት፣ ሕቡራት መንግስታት ኣሜሪካን ኣባል ሃገራት ኣስያንን ቀንዲ መሻርኽቲ ናይ ወጻኢ ንግዲ ቻይና ምዃኖም ጸብጻባት የመልክቱ። ቁጠባ ቻይና ዓመታዊ ብገምጋም ብ6.5 ሚእታዊት ይዓቢ ከም ዘሎ እዩ ዝግለጽ። ቻይና ኣብ መዳይ ቁጠባ ጥራይ ዘይኮነት፣ ኣብ ጠፈራዊ ምርምር፣ ቴክኖሎጂን ካልእን እውን ጽቡቕ ገስጋስ ካብ ዘመዝግባ ዘለዋ ሃገራት ዓለምና እያ።